ኣብ እዋን ጥንሲ ዘጋጥሙ ህጹጽ ናይ መጠንቀቕታ ምልክታት። እዚ ቪድዮ ብዛዕባ ኣብ እዋን ጥንሲ ሓደጋ ከም ዘጋጠመ ከርእዩ ዝኽእሉ ህጹጽ ናይ መጠንቀቕታ ምልክታት ይድህስስ። ነዞም ምልክታት እዚኦም ብንቕሓት ምፍላጥን ንጥዕናኽን በዓልክን ምሕላቕን የድሊ። ዝኾነ ይኹን ሕቶ ወይ ስክፍታ እንተሃሊክን ነቲ ንጥንስኽን ዝከታተል ሰብ ሞያ ጥዕና ኣዘራርብኦ። ኣብዚ ቪድዮ ነዚ ሰብ እዚ ተኸታታሊ ጥንሲ ኢልና ክንጽውዖ ኢና። መተርጎሚ ዘድልየክን እንተኾይኑ ኩሉ ግዜ ሕተታ። ፈለማ ኣብ እዋን ጥንሲ ከጋጥሙ ዝኽእሉ ህጹጽ ናይ ኣዴታት መጠንቀቕታ ምልክታትን ትርጉሞምን ክንገልጽ ኢና። እዚ ቪድዮ እዚ ንኣኽን ንምሽቓል ዘይኮነስ መዓዝ ሓገዝ ከም ዘድልየክን ንኽትፈልጣ እኹል ግንዛበ ንምሃብ እዩ። ቀፂልና ነቶም ናይ መጠንቀቕታ ምልክታት ንርአዮም። ዘየልግስ ወይ እናገደደ ዝኸይድ ሕማም ርእሲ። ዘየልግስ ወይ ምስ ግዜ እናገደደ ዝኸይድ ሕማም ርእሲ ኣብ ህይወትክን ካብ ዘጋጠመክን እቲ ዝኸፍአ ሕማም ርእሲ ኮይኑ ክስማዓክን ይኽእል። መድሓኒት ድሕሪ ምውሳድክን ወይ ዝስተ ማይ ድሕሪ ምውሳክንን እውን ምሳኽን ይጸንሕ። ሃንደበት ብኸቢድ ስቓይ ክጅምር ይኽእል። ኣብ ትሪኦ ነገር ጽልግልግ ዝብል ወይ ርእሲ ምዛር እውን ክመጽእ ይኽእል እዩ። ርእሲ ምዛር ወይ ድማ ውኖኽን ምስሓት። ብርእሲ ምዛር ወይ ድማ ውኖኽን ብምስሓት ርእስኽን ኣስሒቱ ክትወድቃ ትኽእላ። ከምኡ እውን ንነዊሕ መዓልትታት ዝጸንሕ ወይ እናመጸ ዝኸይድ ርእሲ ምዛርን ጸረውረውን ከጋጥመክን ይኽእል እዩ። ኣብ ምርኣይ ዝመጹ ለውጥታት ከም ውልዕታ ብርሃን፣ ብሩህ ነጥብታት ወይ ጸሊም ነጥብታት ምርኣይ ዝኣመሰሉ ናይ ምርኣይ ለውጥታት። ንሓፂር እዋን ናይ ምርኣይ ዓቕምኽን እውን ክትስና ትኽእላ። ምርኣይክን ጸለግለግ ዝብልን ንምጥማት ምጽጋምን ወይ ሓደ ነገር ደሪቡ ክረኣያክን ይኽእል። ረስኒ ረስኒ ማለት ሙቐት ኣካል 100.4 ዲግሪ ፋራናይት ወይ 38 ዲግሪ ሴልሲየስ ወይ ድማ ካብኡ ንላዕሊ ክኸውን ከሎ እዩ። ጸገም ምስትንፋስ ልክዕ ከምቲ እኹል ኣየር ናብ ሳምባኽን ክኣቱ ከም ዘይኽእል ኮይኑ ዝስማዕ ብሃንደበት ወይ በቢግዚኡ ትንፋስ ምሕጻር። ጎሮሮኽን ወይ ኣፍልብኽን ዝጠበቐ ኮይኑ ክስማዓክን ይኽእል። ብዘይ ምትርኣስ ክትድቅሳ ከለኽን ናይ ምትንፋስ ጸገም ከጋጥመክን ይኽእል። ስለዚ ምስ ትድቅሳ ርእስኽን ብመተርኣስ ደጊፍክን ቅንዕ ንኽተብልኦ ክትደልያ ይገብር። ቃንዛ ኣፍልብን ቅልጡፍ ተረግታ ልብን። ቃንዛ ኣፍልቢ ኣብ ማእኸል ደረትክን ናይ ምጥባቕ ወይ ናይ ጸቕጢ ስምዒት ክኸውን ይኽእል። እቲ ስቓይ ናብ ሕቖኽን ክሳድክን ወይ ድማ ኢድክን ክመሓላለፍ ይኽእል። ከም ቅልጡፍ ተረግታ ልቢ ወይ ሓያል ህርመት ኣፍልቢ እንተሃሊክን ነቲ ንጥንስኽን ዝከታተል ሰብ ሞያ ጥዕና ክትድውላ ይግባእ። ተረግታ ልብኽን ገለ ግዜ ዘቋርጽ ዘሎ ኮይኑ ክስማዓክን ይኽእል። ርእሲ ምዛር፣ ውኖ ምስሓት፣ ናይ ምውንባድ ስምዒትን ክስማዓክን ይኽእል። ትንፋስክን ንኽትመልሳን ከምኡ እውን ዘረባን ምስትንፋስን ብሓንሳብ ምግባሩ ከጸግመክን ይኽእል እዩ። ዘየልግስ ከቢድ ሕማም ከብዲ። ዘየልግስ ሕማም ከብዲ በሊሕ ውግኣት ወይ ከም ቁርጸት ዝኣመሰለ ስቓይ ክኸውን ይኽእል። ሕማም ከብድኽን ብሃንደበት ክጅምር ወይ ምስ ግዜ እናገደደ ክኸይድ ይኽእል። ምስቲ ሕማም ከብዲ
ከቢድ ቃንዛ ኣፍ ልቢ ማእገር ወይ ሕቆውን ከጋጥመክን ይኽእል እዩ። ከቢድ ምዕውልዋልን ተምላስን ከምቲ ልሙድ ናይ ጉሓት ምዕውልዋል ዘይኮነ። ከቢድ ምዕውልዋልን ቮሚትን ተምላስን ከም ልሙድ ናይ ጉሓት ምዕውልዋል ዘይኮነ። ዝያዳ ሓያል ኮይኑ ንልዕሊ 8 ሰዓታት ማይ ክትሰትያ እንተዘይኽኢልክን ወይ ንልዕሊ 24 ሰዓታት ክትበልዓ እንተዘይኽኢልክን እዚ ናይ መጠንቀቕታ ምልክት ክኸውን ይኽእል። ከምኡ እውን ደረቕ ኣፍ፣ ሕማም ርእሲ፣ ምድንጋር፣ ረስኒ ወይ ርእሲ ምዛር እንተሃልዩክን እዚኦም ሕክምናዊ ሓገዝ ክትደልያ ዘገደዱ ምኽንያታት እዮም። ምንቅስቓስ ህፃን ምቁራፅ ወይ ምንካይ። ህፃንክን ምንቅስቓስ ከም ዘቋረፀ ወይ ካብ ቀደም ዝተሓተ ይንቀሳቐስ ከም ዘሎ ክስማዓክን ይኽእል። ኣብ ምንቅስቓስ ህፃንኪ ዝመፅእ ዝኾነ ለውጢ ምስትብሃል ኣገዳሲ እዩ። ኣብ እዋን ጥንሲ ብማህፀን ደም ምፍሳስ ወይ ፈሳሲ ምውፃእ። ካብ ማህፀንክን ካብ ውሑድ ፅያቕን ዓቐብ ዝኾነ ደም እንተፈሲሱክን እዚ ንሓኪምክን ክትድውላ ዘገድስ ምኽንያት እዩ። ካብ ማህፀንክን ዝኾነ ፈሳሲ እንተወፅዩ ወይ ሕማቕ ጨና ዘለዎ ፈሳሲ እንተሃልዩ ምስቲ ቤት ፅሕፈት ሓኪም ክትራኸባ ይግባእ። ሕበት፣ ምቕያሕ ወይ ቃንዛ እግሪ። ኣብ ዝኾነ ግዜ ጥንሲ ኣብ እግርኽን ሕበት፣ ስቓይ ወይ ምስ ዝትንከፍ ዝለዓል ቃንዛ እንተሃሊክን እዚ ናይ መጠንቀቕታ ምልክታት ክኸውን ይኽእል። እዚ ሕበት ወይ ስቓይ መብዛሕትኡ ግዜ ኣብ ታሕተዋይ ክፋልን ኣብ ሓደ እግሪ ጥራይን እዩ ዝኸውን። ክትንከፍ ከሎ ዘቐንዚ ወይ ዘይቐንዚ ክኸውን ይኽእል። ደው ክትብላን ወይ ክትከዳ እግርኽን ክትዝርግሓን ከለኽን ክቐንዝው ይኽእል። እዚ ዝቐንዙ ቦታ ክቐይሕ፣ ክሓብጥን ክትትንክፍኦ ከለኽን ረስኒ ክህልዎ ይኽእል። እዚ ኣብ ሓድዩ ኢድክን እውን ክጋጥም ይኽእል እዩ። ከቢድ ሕበት ኣእዳው ወይ ገጽ። ኣብ ኣእዳውኪ ኣጻብዕትኺ ንምዕጻፍ ወይ ቀለቤት ንምእታው ትጸግም ሕበት። ኣጻብዕትኽን ንምዕጻፍ ወይ ቀለቤት ንምእታው ተጸግም ኣብ ኣእዳውክን ዝፍጠር ሕበት። ኣዒንትኽን ሙሉእ ብምሉእ ንኽትከፍትኦ ተጸግም ሕበት ገጽ። ኣዒንትኽን ዝሓበጡ ኮይኖም ይስምዑኽን። እዚ ሕበት እዚ ኣብተን መብዛሕትአን ኣብ እዋን ጥንሲ ዘጋጥመን ቀሊል ሕበት ዘይኮነ ዝያዳ ሓያል እዩ። ገሊኦም ካብዞም ምልክታት እዚኦም ኣብ እዋን ጥንሲ ፍሉይ ዝኾነ ናይ ጥዕና ፀገም ከም ዘጋጠመክን ከመልክቱ ይኽእሉ። ከም ሕማም ርእሲ፣ ናይ ምርኣይ ለውጥታት፣ ርእሲ ምዛር ወይ ውኑኽን ምስሓት፣ ከቢድ ሕበት፣ ፀገም ምስትንፋስ ወይ ዘየልግስ ከቢድ ሕማም ከብዲ ዝኣመሰሉ ናይ መጠንቀቕታ ምልክታት ፕሪ ኤክሌምሲያ ዝበሃል ናይ ልዑል ደም በዝሒ ምልክታት ክኾኑ ይኽእሉ። ን2 ሰዓታት ተኸታታሊ ሓደ ናይ ፅሬት ሞዴስ ወይ ፓድ ብሰዓት ፈሳሲ እንተጠልቂዩ ክንዲ እንቋቁሖ ዝኸውን ዝረግአ ደም ምውፃእ፣ ርእሲ ምዛር ወይ ውኑ ምስሓት እንተሎ ናይ ማህፀን ደም ምፍሳስ ምልክት ክኸውን ይኽእል። ከም ርእሲ ምዛር፣ ውኑ ምስሓትን ቃንዛ ኣፍ ልቢ ወይ ቅልጡፍ ተረግታ ልቢ፣ ፀገም ምስትንፋስ ወይ ልዕሊ ዓቐን ድኻም ዝኣመሰሉ ናይ መጠንቀቕታ ምልክታት ናይ ልቢ ሕማም ምልክታት ክኾኑ ይኽእሉ። ገለ ሰባት ኣብ እዋን ጥንሲ ናይ ባህሪ ምልውዋጥ የጋጥመን። ከም ከቢድ ጓሂ፣ ተስፋ ምቑራፅ፣
ከቢድ ጭንቀት ምቁፅፃር ከም ዝጠፍኣክን ወይ ካብ ጭቡጥ ኩነታት ዝረሓቐ ዘይንቡር ዝኣመሰሉ ናይ መጠንቀቕታ ምልክታት ናይ ወሊድ ኣእምሮ ጥዕና ፀገም ምልክታት ክኾኑ ይኽእሉ። ኣብ እዋን ጥንስኽን ትንባኾ፣ ካናቢስ ወይ ድማ ዕፀ ፋርስ፣ ኣልኮል፣ ብሓኪም ዝእዘዙ መድሓኒታት ወይ መነቓቕሒ ሓሽሽ ምጥቃም ኩሎም ኣብ ጥዕናኽንን ጥዕና ውላድክንን ጽልዋ ክህልዎ ይኽእል። ኣብ እዋን ጥንስን ድሕሪኡን ብዙሓት ናይ ሓገዝ ምንጭታትን ናይ ሕክምና ኣማራፅታትን ኣለዉ። ኣብ ውሽጢ ዝሓለፈ ዓመት ዝወለዳን ናብ ሓሽሽ ምጥቃም ዝተመለሳን ብድንገት ካብ መጠን ንላዕሊ ዝወሰዳ ሰባት ናይ ምሟት ሓደግአን ኣዝዩ ዝለዓለ እዩ። ካብዞም መጠንቀቕታ ምልክታት ወይ ኩነታት ዝኾነ ይኹን የጋጥመክን እንተሃልዩ ምስቶም ጥንስኽን ዝከታተሉ ሰብ ሞያ ጥዕና ተረኸባ እሞ ብቕፅበት ሓገዝ ረኸባ። ንሓኪምክን ክትረኽብኦም እንተዘይክኢልክን ናብ ህፁፅ ክፍሊ ሕክምና ኺዳ። ሕክምናዊ ሓገዝ ክትደልያ ከለኽን ነቶም ሰራሕተኛታት ህፁፅ ክፍሊ ጥንስቲ ምዃንክን ንገረኦም። እዞም ኣብዚ ቪድዮ እዚ ተገሊጾም ዘለዉ ናይ መጠንቀቕታ ምልክታትን ኩነታትን ከበድቲ ናይ ጥንሲ ሕክምናዊ ፀገማት ምዃኖም ኣስተውዕላ። ሸለል ክበሃሉ የብሎምን። እዚ ቪድዮ እዚ ንዓኽን ንምሽቓል ዘይኮነስ መዓዝ ሓገዝ ከም እትደልያ ንኽትፈልጣ እኹል ግንዛበ ንምሃብ እዩ።